ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ከም ናይ ቀደምኩም ሞራል እንዳሃብኩ ክትከታተሉ ብክብሪ እንዳዓደምኩ፣ ናብዛ ናይ ሎማዓንቲ ሓጻር ፍቕራዊት ዛንታ ከመሓላልፈኩም። ክሳዕ ቀረባ እዋን ናይ ምንባረይ ትርጉም ንሳ ምዃኑ እዩ ዝርድኣኒ ነይሩ። ለይትን ቀትርን ኣብ ዝገብሮም ንጥፈታት ንኣ ኣብ ግምት እንዳኣተኹ እየ ዝጓዓዝ ነይረ። ግና እንታይ እሞ ኣበስ ክንዲ ዘኾለስኩ ኢደይ ተነኸስኩ ኮይኑ ነገራቱ። ሎሚ ሎምስ ሓቀኛ ፍቕሪ ኣብዚ ዓለም ኣሎ ዶ ይኸውን ኣብ ዝብል ደረጃ ይበጽሕ ኣለኹ። ምዃን ወረ ሓቀኛ ፍቕሪ ዝበሃል የለን። እንታይ ደኣ እሞ ፍቕሪ ማዕረ ነብስኻ ንመጻምድኻ ኣፍቅር እንተኾይኑ፣ ናተይ ግና ሕልፍ ዝበለ እዩ። ልዕሊ ነብሰይ ከማን ኣፍቂረያ። ዘለኒ ከይበቃኩ ጓሕጒሐ ኣብ ሓጺር ግዜ ሂበ። ኮይኑ ግና በንጻሩ ፍርናሽ እንዳተጸበኹ ጉርጓሕ ኮይኑኒ። መዓር እንዳደለኹ እረ ተቐበልኩ። ናይ ሰብ ነገር እኮ ግርም እዩ ዝብለኒ። እቲ ካልእ ዝወዓሎስ ኣብ ምንቲ ምንታይ ኣነ ዝወስሞ? ወረ እንታይ ዝገበርኩ ሰብ እየ ዘኢደይ ዝፍደ? ወይ ኣነ ግርም ሰላሕ ኢለ ዝመርሕ ዝነበርኩ ህይወተይ መሰስ ኢላ ኣትያ ጉድ ሰርሓትኒ። ናተይ ህይወት ፍሉጥ እዩ ዝነበረ። ካብ ገዛ ናብ ስራሕ፣ ካብ ስራሕ ከኣ ናብ ገዛይ። ተረፍ ግዜ እንተለና ከኣ ምስ ዕርተይ ዝዘናጋዕ። ካብዚ ንዋሊ ዝኸውን ካልእ ትኹን ግዜ ኣይነበረንን። ኮይኑ ግና ሃንደበት ምስ ተላለና ከምዛ ቁርዲድ ኣብ ዝባኒ ለጊባ ብቐሊሉ ክትፍንወኒ ኣይከኣለትን። ምእንቲ ርእሱ ንወዲ ተባዕታይ ዘፈዝዝ ቀታሊ ፍሽኽታ ኣለዋ። ፍሽኽ ክትብል ከላ ጽባቐ ዓለም ቤና ዝተቆጻጸረቶ እዩ ዘምስለላ። ምስቲ ፍርይ ዝበለ ዓይና ተደማሚሩ ሸለል ክትጋብዛ እንተደለኻ እውን ውሽጥኻ ብሓይሊ ኢድካ ጠምዚዙ ካልእስ ይትረፍ ክምስ ኢልካ ከም ትሓልፍ ይገብረካ። ነዚ እውን ዘስተብሃለትሉ እያ ትመስል ከም መሳርሒ ግርም እያ ትጥቀመሉ። ብሰንኪ እዚ ቀታሊ ፍሽኽታኣ ክንደይ ገርሒ ልባ ኣብ መጻወድያ ከም ዝኣተዉ መስክሩለይ ዘየድሊ ሓቂ እዩ። ክእለት ኣዘራርባን ኣቀራርባን ብሓፈሻ ኣተሓሕዛ ኣወዳት ትፈልጥ እያ። ሙሉእ ህይወታ ኣክንዲ ካልእ ትምሕርታ ትገብር ንኡ ክተጽንዕ ዘሕለፈት እያ ትመስል። ብዘይ ጥርጥር እውን ብዝለዓለ ማዕረግ ተመሪቓትሉ እያ። ስርሐይ ኢላ ስለ ዝተተሓዘቶ እያ መስለኒ ዝበልካ በላ። ኣብ ገጻ ዝኾነ ናይ ምርባሽ ናይ ምሕዋኽ ድዩ ምስንባድ ፍርሓት ስምዒት ኣይትርእየላን ኢኻ። ኮይኑ እውን ቀስ እንዳበለት ከም ከረሜላ እንዳሓቀቐት መወዳእትኡስ ወሓጠተኒ። ውሒጣ ግና ከም መጉሱ ኣጉሲዓ መሊሳ ኣኮማሲዓ ጦፍ በለትኒ። ተልእኾያ ዝፈጸመት እያ ትመስል። በቃ ከም ዝተወደአት ሽጋራ ረጋገጸትኒ። ምርጋጽ ምርጋጹ ኸኣ ኣጸቢቓ ክሳብ ዝጠፍእ ንትኪ ዝኸውን መተንፈሲ ክሳብ ዝስእን በቃ ብደረቑ ፍቕሪ የብለይን በለትኒ። ከም ቀደመይ ንስርሐይ እንዳኸድኩ ከለኹ መሽምካ ሓወይ ሰዓት እባ ረኣየለይ ምስ በለትኒ ሞባይላ ኣብ ኢዳ በሪሓ ከም ዘላ እንተስተብሃልኩ እኳ ዘረባ ከየብዛሕኹ ርብዒ ጎደል ን8 ናይ ንግሆ ምዃኑ ሓቢረያ። መንገደይ ክገብር ክብል ግና የቐንየለይ ዝሓወይ፣ ግና ሓቂ ቀጻሊ በዚ ኢኻ ትመላለስ? እወ ምስ በልክዋ፣ ሃራይ ጽቡቕ ወዲ ኢላትኒ ኸደት። ጽቡቕ ደኣ ኣይሃባ እምበር፣ በቃ ካብታ መዓልቲ ንየው ኣነ ዝፈልጥ ወዲ መንገዲ ክኣግት እምበር ጓልሲ ብዝኾነ ጽላሎት እያ ኮይናትኒ። ጽላሎት ከማን እስከ ኢሉስ እል ይብለልካ እዩ። ዝኾነ ኣጋጣሚ እንዳተጠቀመት ነቲ ቀታሊ ህንዚ ስሕበታ በብሓደ ክትነዝሓለይ ጀመረት። ጥዑም ቃላት እውን እንዳወሓዘት ን3 ደቓይቕ ጥራሕ ምሳይ ጠጠው ትብል። ኮይኑ ግና ነዘን ደቃይቕ ብግቡእ እያ ትጥቀመለን። ኣብ ምሕደራ ግዜ ሃያላ ግና ኣብ ካልእ እንተዝኸውን ክንደይ ግርም ምስ ኮነ። ልቢ ዝትንክፍ ምስ ደም መላእ ኣካላትካ ዝወሓደ ዘረባ ኣምሊቓ ትኸይድ። መዓልትኻ ቁልቁል ኣፋ ተደፊኣ እንተ ነይራ ህይወት ትዘርኣላ። ተስፋኻ ሰማይ ኣብጺሓቶ ከም በርቂ ብልጭ ኢላ ድርግም ትብል። ከም ኣመላ ካልእ ግዜ ትመጽእ፣ ከምኣ ደጊማ ትኸይድ። ቀስ ብቀስ ልበይ ከምዛ ዋና ዘይብሉ ግራት ብውሕጅ ዘይኮነስ በቀራረባኣ እንዳተባሃጎገ ከደሙ መወዳእትኡስ ኣብ ልባ ከይዱ ዕቑባ ደልዩ የዕነውነወ። እቲ ፈለማ እንታይ ዝገበርኩ ሰብ እየ ዘይትገድፈኒ? ምውጻእ ምእታው እምበር ከሊኣትኒ ከምዛ ዘይብል ዝነበርኩ። ኮይኑ ግና ዘበነ ግርምብጥ ኮይኑ ነገራቱ ከዕልላ ፍሽኽታኣ ክርኢ ይብህግ። በቃ ይብህግ ከማን ኣይገልጾን እዩ። ግና ምስ ጥዕይቲ ሰብ ኣይኮነን ዘጋጠመኒ ብካ ተረፈትኒ ዘብል። ኮነ ኢላ ሕሳባ ቀማሚራ ስለ ትጓዓዝ ከም ዝተገደስኩላ እውን ምስ ፈለጠት ሓደ ስጉምቲ ንድሕሪ እንዳበለት ብኡ ኣቢላ እውን ህልም በለት። ልቢ ከኣ በንጻሩ ንዓ ክደሊ ዓቢ ሸኸም ተቐበለ። ካብቲ ዘገርም ቴሌፎን ኣይተለዋወጥናን። ክትህበኒ ወይ ክትቅበለኒ ኣይፈተነትን፣ ኣነ እውን ከምኡ። ህልም ምስ በለት ግና ካልእ ይትረፍ ድምጻ ክሰምዕ ስለ ዝተረበሽኩ ቁጽራ ዘይምሓዘይ ነብሰይ ነቐፍኩ። መቸም ሓንሳብ ልቢ እንተፍቂራ ኸኣ ትደልዮ ክሳዕ ትረክብ ዘይትገብሮ ነገር የለን እንድዩ። ፈቐድኡ ስርሐይ ገዲፈ ከናድያ ጀመርኩ። ደሓን ኣይትእተውን ጓል እንተበልካ ጓል ትመስክር ሽታ ማይ ኮይና ህልም በለት። ኣታ እንታይ ወሪዱካ? ጽቡቕ የለኻን። ናይ መሳርሕተይን የዕሩኽተይን ዘረባ እዩ። ጽቡቕ ከም ዘየለኹ ደኣ መኣስ ጠፊኡኒ? ሃርቢትኒ ዘሎ በየን ከም ዝረኽባ ጥራሕ እንዳበልኩ ምስ ነብሰይ ክጓዓዝ ልክዕ ኣብ ወርሓ መሊሳ ጽባቐ ዘሎ ፍጡር ተገዚማ ኣብታ ፈለማ ዝረኸበትኒ ቦታ ደበኽ ምስ በለት ኣብ ዝረሰነ ድስቲ ዝተደርበ ጠስሚ መሰልኩ። ምኽኽ ከም ዝብል ኣይሰሓተቶን። ናይ ምግራም ስምዒት ኣይረኣኹላን። ጠፊኤካ ዶ? ከመይ ቀኒኻ? ምእጉርታ ንሰላምታ ምስ ሰደደት ሰለስተ ዝግብኣ ጌጋ ደኣ ይክልኣለይ ደኣ እምበር 10 ግዜ ስኢመ ይኸውን እየ። ኣበይ ደኣ ጠፊእኺ ምስ በልኩዋ ኮነ ኢለ ክትናፍቐኒ ብምሕሳብ ከም ዝናፈካኒ ኣብ ገጽካ ይንበብ ኣሎ። ትፈትወኒ ዲኻ ምስ በለትኒ ኣነ ወዲ ዋላስ ንሳ ድፍረታ ከይገረመኒ ኣይተረፈን። ምስ መን ይገጥም ከም ዘለኹ መጨበጢ ሰኣንኩሉ። ርእሰ ተኣማንነታ ከም ኩዕሶ ቀብቂቡ ኣርሒቑ ቀልዓኒ። ብደወይ ፍሕትሕት ኣብዛሕኩ። ይጻወተካ እየ ዘለኹ። ከምዚ ከማኻ ዓይነት ወዲ ከማን ኣይበርሓንን እዩ። ክትፈትውኒ ኢልካ ከይትሓስብ ሓራይ ዶ? ምስ በለትኒ በቲ ድሙቕ ፍሽኽታኣ ተዓጂባ ሓራይ በልኩ። ርእሰይ ብምንቕናቕ ርእሰ ተኣማንነተይ ትሕቲ ዜሮ ኣብጺሓ ኣብ ናታ ደሚራታ። በልቻው ብደወይ ገዲፋትኒ ምስ ከደት ከምዛ ብማሽሽ ምስቲ መሬት ዘጣበቑኒ ክንቀሳቐስ ኣይተረኣኹን። ካብ ቅድሚ ዓይነይ ክሳዕ ትስወር ኣፋነኽዋ። ካብዛ ደጊመ ዝረኣኹላ መዓልቲ በቃ ክቐስን ኣይከኣልኩን። ክሪኣ ብጣዕሚ ይርበጽ ቀለ። ደሓን ትእቶ ሕጅስ ዋላ እኳ ቁጽሪ ሞባይላ ምሃብ እንተኸልኣትኒ ንክሪኣ ግና ዕድል ትህበኒ ነይራ። ካልእስ ይትረፍ ቁሩብ ስለ ዘዕልላ ልበይ ኣረጋጊኤ ይውዕል ወይ ይሓድር። ብኸምዚ ቁሩብ ምስ ከድና ፍቕራ ኣውዲቑ ስለ ዘይሓስየኒ ቅድሚ ከምዛ ሳሙና ሓቒቐ ምጥፍአይ ክሓታ ኣለኒ ኢለ ዘለኒ ድፍረት ኣኻኺበ ምስ ተወከስኩዋ ዘረባ ከየብዝሐት ሽዓ ሓራይ ምስ በለት ዝተሓጐስኮ ታሕጓስ ማዕረ ክንደይ ምዃኑ ንመላእ ህዋሳተይ ምውካስ ይከኣል እዩ። ዘይከምዚኣ እንታይ ደልየ ድዩ ዝበለ ደራፋይ፣ ሓሳብ ልበይ ስለ ዝሰመረለይ ህይወተይ ከም ሉል ክተንጸባርቕ ጀመረት። ኮይኑ ግና እዚ ኩሉ ኣሳቕያትኒ ቀልጢፋ ሕራይ ምባላ ድሕሪኡስ ዓቢ ምልክት ሕቶ ኮይኑኒ እዩ። የግዳስ እቲ ዝድለ ሕራይ ምባላ ስለ ዝበልኩ ብዙሕ ኣይተገደስኩሉን። ዘለዋ ፍቕሪ ንክልተ ኣዋርሕ መመላእታ ለገሰትለይ። ካብቲ ዘገርም እንተርፎ ክሓቕፋ እምበር ንካልእ ፈጺማ ኣይተፍቅድን ዝነበረት። ደሓን ዘይኩሉ ዜሩ ዜሩ ናተይ ስለ ዝበልኩ ኣነ እውን ልቢ ኣዕብየ ካብ ድሌታታ ወጻኢ ዝኾነ ክገብር ኣይፈተንኩን። እቲ ምንታይሲ ኩሉ ዝግበር ነገር ብድሌት ክልቲኦም እምበር ብድሌት ሓደ ጥራሕ ክኸውን የብሉን ዝብል እምነት ስለ ዘለኒ። ብከምዚ ፍቕሪ እንዳስተማቐርኩ ከለኹ ጓል ኩሉ ነገራታ በብሓደ ክቕየር ጀመረ። ኣብ ገንዘብ ዘለዋ ኣረኣእያ ልዕሊ ዕምቆት ባሕሪ ኮነ። ከምዚኣ እባ ግዝኣለይ፣ ከምዚኣ እባ ግበረለይ፣ ከምዚኣ ክመሓደለይ፣ ከምዚኣ ዶ እንዳበለት በቃ ኩሉ ዝሰራሕክዎ ንዓ ምርካብ ኮነ። ኮነ ኢላ ተሕርቐካ፣ ኮነ ኢላ ኸኣ ተሐጉሰካ። ግዜ ኣይትህበንን ኣለኻ፣ ገለመለ እዋእ ከምቲ መዓር ጠባያ ዕረ ከም ዝኾነትን በብሓደ ኣመስከረት። ንብዙሕ እዋን ኣመና ተጸመምክዋ። ኩሉ ዝግበር ነገሩን ገበርኩ። ምእንቲ ፍቕረይ መስዋእቲ ከፈልኩ። ኮይኑ ግና እንትርፎ ክሕስም እምበር መክሰብ ኣይረኸብኩሉን። ኣብ መወዳእታ ስለ ዘደንገጽካኒ ኣግሂደ ክዛረበካ ኢላ ዘረባኣ ምስ ጀመረት፣ እንታይ እያ ክትብለኒ እንዳበልኩ የእዛነይ ምስ ገተርኩ፣ ርኢኻ ኣለኻ፣ ኣነ ካብ መጀመርታ ፍቕሪ ዝበሃል ክሳብ ሕጂ ኣብ ልዕለኻ ቅንጣብ ትኹን የብለይን። ኣነ ኣብ ህይወተይ ሓደ ወዲ ጥራሕ ኣፍቂረ፣ ንሱን ንዓይ ኣቐሚጡ ምስ ካልእ ኣበድበድ ክብል ብፍቕረይ ተላጊጹ ኣብ ዘይሕማመይ ኣብጺሑ መወዳእትኡ ጠንጢኑኒ ከደ። ናተይ ፍቕራዊ ህይወት ሽዑ ኣብቂዑ። ሽዑ ዝነባዕክዎ ዝሓዘንክዎ ባዕለይ ዝፈልጦ። ኣብ ዓለም ፍቕሪ የለን ኢለ ሽዑ ደምዲመ። ድሕሪ ክንደይ ነብሰይ ምስ ኣረጋጋእኩ እንታይ ከም ዝወሰንኩ ትፈልጥ ዲኻ? ኣብ ልዕለኹም ሕነ ምፍዳይ። ኣነ ዝገርመኒ ወረይ ኣይነበረካን ድዩ? ብዝኾነ ኩሉ ዝገብሮ ዝነበርኩ ብመደብ እየ። ኮነ ኢለ ዓጢቐልካ፣ ኮነ ኢለ ኣብ ፍቕሪ ከም ትወድቕ ዝገበርኩ። ብሕጽር ዝበለ ሕነ መፍደይ ኮይንካኒ ኣለኻ። ካብቶም ካልኦት ኣወዳት ቁሩብ ስለ ዘደንገጽካኒ፣ ሕጂ ከማን ኣመና ቅድሚ ምሕሳኻ ሓቂ ዝነግረካ ዘለኹ። ስለዚ ኣብ ልዕለኻ ንጣብ ፍቕሪ ስለ ዘይብለይ ካብ ህይወተይ ብፍቓድካ ውጻእ ምስ በለትኒ፣ እንታይ እሞ ክብል እየ፣ ናይ ዘረባ ሸውሃተይ ተረገጠ። ብህይወተይ ሙሉእ ከምዚ ዓይነት ጓል ብጌጋ ገጢማትኒ ኣይትፈልጥን። ተግባራታ ሙሉእ ኣብ ቅድመይ ስለ ዝተቀጀለኒ ሓቂ ምዃኑ ኣይሰሓትክዎን። ከምቲ ዝበለቶን ዘለና ኣማራጺ ዝከኣል እንተኾይኑ ካብ ህይወታ መሰስ ኢልካ ምውጻእ እዩ። ኣብ ልዕለይ ንፈውሲ መሓላ ትኹን ፍቕሪ ከም ዘይብላ ከይተሓለመ ዝተፈትሐ ነገር እዩ። እሞ ስለምንታይ ካብታ ፍቕረይ ዝተቐበልክላ ጀሚርኪ ሓሳብ ልብኺ ዘይፈጸምኪ ንክልተ ወርሒ መመላእታ ጥዑም ፍቕሪ ዘርኣኽኒ ምስ በልክዋ፣ ኣታ ገርሕባ ኢኻ፣ ኣርኢኻ ምኽላእ ዝበሃል ነገር ትፈልጥ ዶ? ብዝኾነ ምሳኻ ዘለኒ ሕሳብ ኣጽየ ይመስለኒ ናብ በዓል ሪጋ ክኸይድ። ሓደራኻ ግና ከምዚ ኸማይ ንስኻ ኸኣ ኣብተን ደቂ ኣንስትዮ ከይድካ ሕነኻ ከይትፈዲ። እቲ ምንታይሲ ካብ ሕነ ምፍዳይ ዝርከብ መክሰብ ስለ ዘየለ ምስ በለትኒ፣ ዘረባ ከየብዛሕኹ ጎሰስ እንዳበልኩ ንገዛይ ደኣ ኣበልኩ። ንሎማዓንቲ ሒዘ ዝመጻእኹ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። ነዚ ቪድዮ ላይክ ሃብዎ። እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ በዚ ኣጋጣሚ ከዘኻኽረኩም ይፈቱ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ዓወት፣ ኣሳልጦ ይምነየልኩም። ሰሰናዩ።